سلام خبركم تخاتلتي تግራይ ጋርዲያንስ ንሎም ማዓንቲ ዘዳለናዮም ዜናታት ናባኹም ክነብሊና ፈለማ ቀንደርስታት ዜና ተማህሊልካ ዝመጽእ ሰላም ስለዘየለ ክንስልጥንን ጽምዶ ክነጠናኸርን ይግባእ ሎሚ ከም ናይ 2013 ዓመተ ምህረት ኣይኮናን ዘለና ክብል ኣዛዘ ኣርሚ 17 ተጋዳላይ ታደሰ ገብረ ማርያም ወዲያዞል ገሊጹ ወልቃይት ከም ራያ ኣይኾነን ናይ ትግራይ ጸጥታ ሓይሊ ናብ ምዕራብ ትግራይ ኣያቱን ክብል ንዘዋ ምዕራብ ትግራይ ዘመሓድር ዘሎ ኮሎኔል ደመቀ ዘውዱ ገሊጹ ኣብ ዶባት ምዕራብ ትግራይ ዘሎ ሰራዊት ትግራይ ኣርሚ 7 ዝተፈላለዩ ምድላዋት ይገብረሎም መረፃ ኢትዮጵያ 2018 ዓመተ ምህረት ክናዋሕ ከም ዝኽእል ተሓቢሩ خبركم تخاتلتنا حز دما ناب زرزراتهم كنسجرينا مسانا كتصنحو بخبر نعدم والقايت كم رايا ايخونن ناي تግራይ ጸጥታ ሓይሊና በምዕራብ ትግራይ ኣያቱን ክብል ንዘዋ ምዕራብ ትግራይ ዘመሓድር ዘሎ ኮሎኔል ደመቀ ዘውዱ ገሊጾም ኮሎኔል ደመቀ ዘውዱ ኣብ ዞባ ምዕራብ ትግራይ ዝርከቡ መንግስቲ ሰራሕተኛታት ተኣኪቡ ኣብ ዘካየዱ ኣኼባ ዝተፈላለዩ ነጥብታት ዘልዕለ እንትኸውን ናብ ምዕራብ ትግራይ ተመዛበልቲ ሙሉእ ከም ዝምለሱን ናይ ትግራይ ጸጥታ ሓይሊ ግን ከም ዘያቱ ብምግላጽ ኣብ ራያ ዝተገበረ ነገር ኣብ ምዕራብ ትግራይ ኣይድገምን ክብል እዩ ነቶም ዝተኣከቡ መንግስቲ ሰራሕተኛታት ተዛሪብዎም ዘሎም ንስቶም መንግስቲ ሰራሕተኛታት ኣብ ዘካየዱ ኣኼባ ናይ ምዕራብ ትግራይ በጀት ፌደራል መንግስቲ ከም ዝፈቀደሎም ኣብቲ ዞባ ዘለዉ ናይ ልምዓት ስራሕታት ከም ዝጅመሩ ቀጻሊ መረፃ 2018 ዓመተ ምህረት ድማ ምዕራብ ትግራይ ዓርሱ ኺሩ መረፃ ከም ዘካይድ ብዛዕባ ቀጻሊ ዝትግበሩ ፖለቲካዊ ፕሮጀክትታትን ካልኦትን እዩ ገሊጽሎም ዘሎም ኮሎኔል ደመቀ ዘውዱ ተፈናቀልቲ ኩላቶም ከም ዝምለሱን ናይ ትግራይ ጸጥታ ሓይሊ ዝበሃል ከም ዘያቱን ድሕሪ ምግላጹ ናይ ካልእ ሰብ መንበር ገዛን ዝሓዙ ድማ ካብቲ መንበር ገዛ ክወጹን ኣብቲ ቦታ ድማ ካልእ መንበር ገዛ ከም ዝዕደሉን እዩ ተናጊርዎም ዘሎም ኣብቶም ነቶም መንግስቲ ሰራሕተኛታት መብርህ ዝሃቦም ዛዕባታት ምስ ፌደራል መንግስቲ ኣብ ስምምዕ በጽሕና ኢና ዝበለ ኮሎኔል ደመቀ ዘውዱ ኣብ ራያ ዝተገበረ ነገር ኣብ ምዕራብ ትግራይ ኣይድገምን ክብል እዩ ተዛሪቡ ዘሎም ከም ዝፍለጥ በወገን ትግራይ ግዛኣት ትግራይ ብመሰረት ስምምዕ ፕሪቶሪያ ናብ ዝነበሮ 2013 ዓመተ ምህረት ክምለስን ተመዛበልቲ ሙሉእ ውሕስና ብዘለዎ መንገዲ ክምለሱን ናይ ትግራይ ምምሕዳራውን ጸጥታውን መሓውር ከኣቱ ከም ዘለዎን ተደጋጋሚ ክግለጽ ጸኒሑ እዩ ኣብ ዶባት ምዕራብ ትግራይ ዘለዎ ሰራዊት ትግራይ ኣርሚ 7 ዝተፈላለዩ ወታደራዊ ምድላዋት ይገብረሎም ኣብ ዶባት ምዕራብ ትግራይ ዝርከብ ሰራዊት ትግራይ ኣርሚ 7 ኣብ ዝሰሙን ዝተፈላለዩ ናይ ኮማንዶ ወታደራዊ ስልጠናታት ብምክያድ ኣመሪቖሎም ኣርሚ 7 ኣብ ዝኾነ እዋንን ሰዓትን ልኡኽ ክፍጽም ዝኽእል ጠንካራ ወታደራዊ ሓይሊ ዝሃነጸ ምዃኑ ዝንገረሉ ኮይኑ ምዕራብ ትግራይን ተመዛበልትን ንምምላስ ወትሩ ድልው ምዃኑ እዩ ዝግለጽ ሰላም ብዘለዎ ተበግሶ ግን ክሳብ ሕዚ ብመሰረት ውዕል ፕሪቶሪያ ግዛኣት ትግራይ ብሰላማዊ መንገዲ ንክምለስ እዩ ትጽቢት ዝገብር ዘሎም መረፃ ኢትዮጵያ 2018 ዓመተ ምህረት ክናዋሕ ከም ዝኽእል ተሓቢሩ ሃገራዊ ቦርድ መረፃ ኢትዮጵያ ምስ ፖለቲካዊ ውድባት ኢትዮጵያ ብዕፁብ ኣኼባ ብምክያድ ብዛዕባ መበል 7 ሃገራዊ መደብ መረፃ ዘተየ ኮይኑ እቶም ውድባት ብዛዕባ እቲ መደብ ቅድሚ ምዝታይ ሰላምን ጸጥታን ሃገር ናጻ መረፃ ንምክያድ ዘላቕነት ዘይብሉ ምዃኑ ብምግላጽ መረፃ ምንዋሕ ዝብል ሓሳብ ከም ዘቕረቡ ተፈሊጡሎም ትዘተ ነቲ ዝተመደበ ኣጀንዳ ገዲፉ ብዓቢኡ ኣብ ሰላምን ጸጥታን ዘተኮረ ከም ዝነበረ እዩ ዋዜማ ሓቢራ ዘላ እቲ ቦርድ ብ10 ጥቅምቲ 2018 ዓመተ ምህረት ኣብ ኣዲስ ኣበባ ኣብ ዝርከብ ስካይላይት ሆቴል ምስ ፖለቲካዊ ውድባት ብዕፁብ ኣኼባ ብምክያድ ቀጻሊ ሃገራዊ መረፃ ንምክያድ ዝዓለመ መደብ ዘካየደ እንትኾን ኣብቲ ንጋዜጠኛታት ዝተዓፀወ ኣኼባ ቦርድን ወከልቲ ፖለቲካዊ ውድባትን
ቀንዲ ኣጀንዳ ረቂቕ መደብ መረፃ እኳ እንተነበረ ኣብቲ ዘተ ዝተሳተፉ ወከልቲ ፖለቲካዊ ውድባት ግን ቦርድን ውድባትን ምስ ሰላም ፀጥታን ፖለቲካዊ ሃዋህው ሃገርን ዝተኣሳሰሩ ኣኽእሎታት ኩነታት ምህላዎም ኣብ ስምምዕ እንተዘይበፂሖም ብዛዕባ መደብ መረፃ ክዘራረቡ ከም ዘይኽእሉ ተቃውሞኦም ከም ዘስምዑ እዩ ተፈሊጡ ዘሎ። ቦርድ መረፃ ነዚ ኣኼባ ዘዳለወ ኣብ ረቂቕ መርሃ ግብሪ ካብ ውድባት ርእይቶ ንምእካብ እኳ እንተነበረ ኣብቲ ኣኼባ ዝተሳተፋ ፖለቲካዊ ውድባት ኣብ ጉዳይ ሰላምን ድሕነትን ብዙሕ ሕቶታት ከም ዘልዓሉ ዘዘራርብናዮም መራሕቲ ውድባት ሓቢሮሙና ክትብል ዋዜማ ጸብጺባላ። ወከልቲ ፖለቲካዊ ውድባት ህልው ኩነታት ኢትዮጵያ ብመንጽር ሰላምን ፀጥታን ናፃን ፍትሓውን ሃገራዊ መረፃ ንምክያድ ምቹው ኣይኮነን ብምባል ንመሪሕነት ቦርድ መረፃ ኢትዮጵያ ከሲሶም ከም ዘለው ካብ ምንጭታት ፈሊጥና ኣለና ክትብል ድማ ወሲኻ ጸብጺባላ። መብዛሕትአን ውድባት ብፍላይ ኣብ ክልላት ኣምሓራ፣ ኦሮምያን ትግራይን ኩነታት ፀጥታ ነፃን ፍትሓውን መረፃ ንምክያድ ምቹው ኣይኮነን ዝብል ርእይቶ ከም ዘለወን እዩ ተገሊጹ ዘሎ። ኣብቲ ዘተ ዝተሳተፈ ወኪል ብልጽግና ብቦርድ መረፃ ዝቐረበ መደብ ናብ ዝመጽእ ሓጋይ ክናዋሕ ብምባል እቲ ረቂቕ መደብ ክኽለስ ከም ዝሓተተ ንምፍላጥ ተኻኢሉሎም። ከም ዝፍለጥ ፌደራል መንግስቲ ናይ ኢትዮጵያ መረፃ 2018 ዓመተ ምህረት ብዝተፈላለዩ ምኽንያታት ክናዋሕ ልዑል ድሌት ከም ዘለዎ እዩ ዝፍለጥ። ተማህሊልካ ዝመጽእ ሰላም ስለዘየለ ክንስልጥንን ጽምዶ ክንጠናኽርን ይግባእ። ሎሚ እውን ከም ናይ 2013 ዓመተ ምህረት ኣይኮናን ዘለና ክብል ኣዛዚ ኣርሚ 17 ተጋዳላይ ታደሰ ገብረማርያም ወዲያዞል ገሊጹ። ተኣዛዚ ነዚ ዝገለጸ ኣርሚ 17 ዘሰልጠነቶም ኣባላት ሰራዊት ትግራይ እንትተመረቕ ኣብ ዘስምዖ መደረ እዩ። ተኣዛዚ ኣብ ዘስምዖ መደረ ድማ ዝተፈላለዩ ዓበይቲ ነጥብታት ኣልዒሉሎም። ተጋዳላይ ታደሰ ገብረ ማርያም ወዲያዞል ንምንታይ ኢና ንስልጥን ዝብል ካብ ሰራዊትና ንህዝብናን ተደጋጋሚ ይለዓል ነይሩ እዩ። እጥቂ ዝሓዘ ሓይሊ ናይ ህዝቢ ዋሕስ ክኸውን እዩ። ንዝመፁ ጸላእቲ ክከላኸል እዩ ተባሂሉ ዝተዳለወ ሰራዊት እንተልዩ ኣብ ዝኾነ ሰዓት ኣብ ዝኾነ ይኹን ቦታ ክስልጥን ይግብኦም። ከምዚ ብዘይ ምስልጣንና እውን ብዙሕ ዋጋ ኣኽፊሉና እዩ ኣብ ዝሓለፈ ብምባል ሰራዊት ትግራይ ሕዚ ዝስልጥን ዘሎ ጉቡን ክኸውን ዘለዎ ነገር ከም ዝኾነን እዩ ገሊጹ ዘሎ። ከም ዝፍለጥ ቅድሚ 24 ጥቅምቲ 2013 ዓመተ ምህረት ኣብ ዝነበሩ ግዜያት ወታደራዊ ዓቕሚ ትግራይ ትሑት ብምንባሩን ድልውነት ብዘይ ምንባሩን ጸላእቲ ደፊኦም ናብ ትግራይ ከኣትው ክኢሎም ነይሮም እዮም። ትግራይ ናይ ሰሜን እዝ ዕጥቅታት ዋላ እኳ ሙሉን ሙሉን ተተዓጠቐት ነዚ ዕጥቂ ናብ ረብሓ ክቕይር ዝኽእል ድልውነት ብዘይ ምንባሩ ግን ብዙሕ ዋጋ ክኽፈል ክኢሉ እዩ። ብፍላይ ድማ ብመዳይ ወታደራዊ ሓይሊ ሰብ እኹል ምድላው ብዘይ ምንባሩ ትግራይ ምስ ኢትዮጵያ ከባቢ 9000 ፍሉይ ሓይሊ ጥራሕ ሒዛ ክትዋጋእን ዋጋ ክትከፍልን ክኢላ ምንባራ ዝዝከር እዩ። ተጋዳላይ ታደሰ ገብረ ማርያም ወዲያዞል ብዛዕባ ዝወሲኹ እንተብርህ ድማ ኣብ ዝሓለፈ ግዜ እኹል ግዜ ተረኺቡ ስልጠና ክንስልጥን ብዘይ ምኽኣልና ብዙሕ ዋጋ ከፊልና ኢና ዝበለ ኮይኑ ሰራዊትና ነዚ መሰረት ገይሩ ክስልጥን ግቡእ እዩ። ጸላእትና ነዚ እናረኣዩ ንውግእ ይዳለዉ ኣለዉ ይብሉን ኣለዉ እዮም። ንሶም ዝስልጥንሉ ዘለዉ ውግእ ስለዘይደልዩ ወይ ድማ ሰራዊቶም ንምብቃዕ ድዩ? ኣብ ዝኾነ ሃገር ሰራዊት ወታደራዊ ዓቕሚ ክህልዎ ናይ ተኽሲ ዓቕሚ ከዕቢ ሰራዊት በብዓመቱ ይስልጥን እዩ። ንሳቶም ወታደራዊ ስልጠና እንተካይዱ ንምንታይ ትስልጥኑ ዝብሎም ኣካል የለን። ንሕና እንትንስልጥን ንውግእ ትዳለዩ ኣለኹም ዝብልሉ ምኽንያት ኣይህልን። ስልጠና እንስልጥን ዘለና ኣብ ናይ ካልእ ሰብ ቦታ ከድና ውግእ ክንከፍት ኣይኮነን። ንኸፍተሉ ምኽንያት ኣይብልናን። ግን ድማ ሕቶ ኣለና፣ ዘይተመለሰ መሬት ኣለና፣ ኣብ ትሕቲ ጸላእ ዘሎ ህዝቢ ኣለና፣ ካብ መረበቱ ዝተፈናቐለ ህዝቢ እውን ኣለና። እዚኣቶም ግን ክምለሱ ኣለዎም። ኣብ ልዕሊ ዘይምምላሱ ድማ የፈራርሑና ኣለዉ። ስቑኢልና ኢድና ክንህብ ኣይንኽእልን። ክንዳሎ ዝግበአና ክንዳሎ
ክንክእል ኣለና ምሽክንክን ኢልካ ኢድካን እግርኻን ኣጣሚርካ ዝተርፍ ውግእ የለን ክሳብ ሕዚ ብሰላማዊ ይፈታሕ ሰላም ኢና እንደሊና ንብል ዘለና እዚኣ ግን ዝቕበል ካልእ ወገን ክህለ ኣለዎ በይንኻ ሰላም ስለ ዝበልካ ተማህሊልካ ክመጽእ ኣይኽእልን ብምባል ሰራዊት ትግራይ ዘካይዶም ዘሎ ስልጠናታትን ምረቃታትን ግቡእ ምዃኑ እዩ ገሊጹ ዘሎም ሕቶና ስምምዕ ፕሪቶሪያ ይፈጸም ዝብል እዩ ዝበለ ተጋዳላይ ታደሰ ገብረ ማርያም ወዲያዞል ብታ ዝተፈራረምናላ መሰረት ንሕና እውን ክነማልእ ኣለና ንሶም እውን ከማልእዎ ኣለዎም ኢና ንብል ዘለና ንሶም ኣይነማልእን ይብሉ ኣለዉ ኣብ ልዕሊ እዚ ብቴክኖሎጂ ብከቢድ ብረታት ብህዝቢ በዝሒ ክንውድኦኩም ኢና ይብሉ ኣለዉ ኣይንውዳን ሎሚ ከም ናይ 2013 ዓመተ ምህረት ኣይኮናን ዘለና ንሶም እውን ከምቲ ናይ ሽዑ ኣይኮኑን ተበታቲኖም እዮም ትማሊ ኩላተን ክልላት ብሓባር መጼናና ሎሚ ኩላተን ክልላት ብሓደ ኣይመጻናን ባዕሎም ንባዕሎም ኣብ ውግእ ኣለዉ ክልል ኣምሓራ ክወረና ክመጽእ ኣይኽእልን ናይ ባዕሎም ከዕርይዎ ዝደልዩ ኣለዎም መጀመርታ ምስ ኤርትራ ዝነበሮም ዕርክነት እውን ተበንጢሱ እዩ ኤርትራ መጺኡ ክወረና ይኽእልን እኳ ደኣስ ጽምዶ ብዝብል ናይ ህዝብን ህዝቢ ርክብ ኣብ ሓደ ብርኪ በጺሑ ኣሎ ምስ ትግራይ እዚ ክረኽብዎ ኣይኽእሉን ኣብ ሽዋ ኮይኖም ከፈራርሑና ይኽእሉ እዮም ንሕና እውን ካልኢና ንሶም እውን ካልእ እዮም ሎሚ እዚ ክፈልጦ ኣለዎም ብምባል ናይ ትግራይ ድልውነት ከም ናይ 2013 ዓመተ ምህረት ከም ዘይኮነ እዩ ተዛሪቡ ዘሎም ኣብዚ ሕዚ ሰዓት ኣብ መንጎ ትግራይን ኤርትራን ጽምዶ ብዝብል ርክብ ኣብ መንጎ ክልቲኦም ህዝብታት ርክባት ዝተፈጠሩ እንትኾኑ ኣብ ዶባት ክልቲአን ዓድታት ዝነበረ ናይ ውግእ ስግኣት ክቕንጠጥን እቲ ኣብ ዶባት ዘሎ ህዝቢ ክተሓዋወስን ክኢሉ እዩ ተጋዳላይ ታደሰ ገብረ ማርያም ወዲያዞል ምስ ዘተሓሒዙ እንትዛረብ ድማ ምስ ኤርትራ ትማሊ እውን ዘባእስ ነገር ኣይነበረናን ክህልው እውን ኣይነበሮን ፖለቲካዊ መራሕቲ ኣብ ኤርትራ ኮነ ኣብ ኢትዮጵያ ብዘለዎ መራሕቲ ክባኣስ ክቃተል ተገይሩ እዩ እዚ ብፍጹም ክድገም ኣይብሉን እቲ ዝምድና ክጠናኸር ኣብ ስምምዕ ክበጽሕ እንተዝከኣል ተሓጓሱ ኣይክእሉን ብስጋ እንራኸብ ሰባት ኢና ብቋንቋ እንራኸብ ሰባት ኢና ብባህሊ እውን እንራኸብ ሰባት ኢና ሓደ ዓይነት ኣመጋግባ ኣከዳድና ባህሊ ዘለና ህዝቢ እውን ኢና ናይ ክልቴና ህልውና ክጥንክር ካብ ብቐደሙ ክግበር ዝነበሮ እዩ ሕዚ ተጀሚሩ ዘሎ በብብርኩ ክጥንክር ዝምልከቶ ናይ ትግራይ ልሂቅ ከጠናኽሮ ይግብኦም ሓይሊ ተሃሊካ ዝኾነ ሰብ ክደፍረካ ይኽእልን ክብል ርክብ ክልቲአን ዓድታት ክጠናኸርን ከዓብን ከም ዘለዎ እዩ ሓቢሩ ዘሎም ንስልጥን ዘለና ውግእ ንምትራፍ እዩ ዝበለ ተጋዳላይ ታደሰ ገብረ ማርያም ወዲያዞል ማሕበረሰብ ዓለም መን እዩ በደለኛ ዝብል ብዝግባእ ተረዲኡ ነዚ ህዝቢ እዚ ክሕግዝ ዘለዎ ድማ ኢሉ ወሲኹ ድማ ተኣዛዚ ብሰላማዊ መንገዲ ትግራይ ናብታ ዝነበረታ 2013 ዓመተ ምህረት ክትምለስ ኩሉ ናይ ሰላም መማራጺ ክጽንቀቕ ኣለዎ እዚኣ ብዚ ህይወት መስዋዕትን ምፍታሕ ዝከኣለና ኩሉ ብሰላማዊ መንገዲ ክንገብር ኢና ብምስልጣንና ደለይቲ ውግእ ክንበሃል ኣይብልናን ግቡእና እዩ ብሓይሊ ጥሒሱና ከኣቲ ዝደሊ ሓይሊ እንተሃልዩ ግን ሰልጢና ስለ ዘለና ከም ቀደም በረኻ ተከዘ ኣይንወርድን ቦታ ሒዝና ደጀንና ሒዝና ፖለቲካዊ ማእኸልና ሒዝና ክንዋገአሉ ንኽእል ዕድር ፈጢርና ኢና ናብዚ ህሩግ ኢልና ይንኣትዎን ነገር ግን መጻናኩም እንተይሎሙና ኢድና ኣይንህብን ዝበልናኩም ግበሩ ኖኖ ዝበልኩሙና ኣይንገብርን ዝብል እዩ ኣፈላላይና ብምባል ተዛሪቡሎም ተኣዛዚ ብዛዕባ ምስሊ ብልጽግና ሓቢሮም ዝሰርሑ ዘለዉ ነበር ኣመራርሓ ጊዜያዊ ምምሕዳር ትግራይ ዝኾኑ ኣመራርሓታት እንትዛረብ ድማ ንሕና ውግእ ንምኽፋት ኣይኮና ንስልጥን ዘለና ጸላእቲ ነዚ መራገብቲ ዝኾኑ ተጋሩ ድማ ፈጢሮም ኣለዉ ኣብ ምኸተ ብሓደ ነርና ብስልጣንን ጥቕምን ገዲፎሙና ከይዶም ኣለዉ ቀሊል ዘይበሃል ዕንቅፋት ድማ ይፈጥሩልና ኣለዉ ሓድነትና ክብተን ምስ ጸላእትና ኮይኖም ይሰርሑ ኣለዉ ክምከሩ ተኻኣሉ እውን ክሰምዑ ኣይከኣሉን ጠቕሊሎም ከይዶም ኣለዉ ድሕሪ ሕዚ ተመሊሶም ንህዝቢ ትግራይ ተመሊሶም ክመርሑ ይትረፍ ይቕሬታ እውን ክብሉ ዝኽእሉ ኣይመስለንን ብምባል ናይ ትግራይ ጸገማት ኣብ ኣዲስ ኣበባ ኮይኖም
የጋድዱ ከም ዘለዉ እዩ ወቂሱ ዘሎም ዝኸበርኩም ተኸታተልቲ ትግራይ ጋርዲያንስ ንሎማዓንቲ ዝሓዝናዮም ሓፀርቲ ዜናታት ነዚኦም ይመስሉ ነይሮም ኣብ ቀጻሊ ብኻልኦት ሓፀርትን ሓደሽትን ዜናታት ክሳብ ንራኸብ ሰላም ራህዋን ንኹላትና